ሰላም ጥዕና ሃበለይ ዝኸበርኩም ተኸታተልቲ ቴሌቪዥን ድምፂ ወያነ ትግራይ፣ ዕለታዊ ዜና እንሆ። ፕሮግራም ምግቢ ዓለም WFP ኣብቶም ዝሓለፉ ክልተ ኣዋርሕ ኣብ ትግራይ ንልዕሊ 1 ሚልዮን ሰባት ሰብኣዊ ሓገዝ ከም ዘከፋፈለ ኣፍሊጡ ኣሎ። እቲ ትካል ን2.1 ሚልዮን ወገናት ረድኤት ንምብጻሕ ዝነበሮ መደብ ብሰንኪ ዝተፈላለዩ ጸገማት ከም ዘይተዓወተ ሓቢሩ። WFP ትማሊ ኣብ ዘውፅኦ መግለጺ ፕረስ፣ ኣብ ወርሒ ሰነን ሓምለን ንልዕሊ 1 ሚልዮን ሰባት ኣብ ሰሜን ምዕራብ ትግራይን ገለ ከባብታት ደቡብ ትግራይን ሰብኣዊ ሓገዝ ከም ዘከፋፈለን፣ በዚ ድማ ካብቲ ዝነበሮ ትልሚ ነቲ ፍርቂ ጥራሕ ከም ዘዐወተን ገሊጹ ኣሎ። እቲ ትካል ኣብቲ ዝተገለጸ እዋን ን2.1 ሚልዮን ወገናት ረድኤት ንምብጻሕ ተሊሙ ከም ዝነበረ ምስ ሓበረ፣ ብሰንኪ ሕጽረት ምግቢ፣ ገንዘብን ነዳድን ጸገም ናውቲ ቴሌኮሙኒኬሽን ትልሙ ክዕወት ከም ዘይከኣለ ኣመልኪቱ ኣሎ። ፕሮግራም ምግቢ ዓለም ኣብዚ ሒዝናዮ ዘለና ወርሒ ነሓሰ ኣብ ትግራይ ን2.1 ሚልዮን ሰባት ሰብኣዊ ሓገዝ ንኸከፋፍል ከም ዝተለመን፣ ዛጊድ ግና ብሰንኪ ጸገም ጸጥታን ምስ ኦፕሬሽን ዝተሓዘ ድሩትነትን እኹል ቀረብ ናብ ትግራይ ከእቱ ከም ዘይከኣለ ኣፍሊጡ ኣሎ። ኣብ ሱዳን ዘለዉ ተጋሩ ስደተኛታት ኣብ ኣጸጋሚ ኩነታት ከም ዝርከቡ ተገሊጹ። ኣብዚ ሕዚ እዋን ብብዙሓት ኣሽሓት ዝቑጸሩ ተጋሩ ስደተኛታት ኣብ ሱዳን ከም ዝነብሩን ብሕጽረት ምግቢ፣ ጽሩይ ዝስተ ማይ፣ መጽለልን ጽሬትን ኣብ ኣጸጋሚ ኩነታት ከም ዝርከቡን ዓለም ለኸ ኮሚቴ ቀይሕ መስቀል ሓቢሩ ኣሎ። እቲ ኮሚቴ ትማሊ ኣብ ዝዘርግሖ ጸብጻብ፣ ብሰንኪ እዞም ዝተገለጹ ጸገማት ኣብ ሱዳን ዘለዉ ተጋሩ ስደተኛታት ብሕጽረት ምግቢ፣ ሕማም ዓሶን ሄፓታይትስ ኢ ዝተባህለ ሕማምን እናተሳቐዩ ከም ዝኾኑ ኣመልኪቱ ኣሎ። እዞም ወገናትና የሕልፍዎ ኣብ ልዕሊ ዘለዉ ኣጸጋሚ መነባብሮ፣ ምስ ስድራ ቤቶም ዝተፈላለዩን ናብ ትግራይ ደዊሎም ደሃይ ከይሓቱ ድማ ግልጋሎት ስልኪ ስለ ዘየለን ብኸቢድ ጭንቂ ናፍቖት ከም ዝተሳቐዩን እቲ ጸብጻብ ወሲኹ ሓቢሩ ኣሎ። ብዙሓት ሰባት ንሓያሎ ኣዋርሕ ኣብ ርሑቕ ስፍራ ብዛዕባ ዘለዉ ቤተሰቦም ደሃይ የብሎምን። እዞም ሰባት ኣብ ከምዚ ዝበለ ጥንኩር ኩነታት ኮይኖም ተስፋ ንዘይምቑራጽ እንትንቀሳቐሱ ምርኣይ ኣዝዩ የሕዝን ክብላ ኣብ ከሰላ ሓላፊት ዓለም ለኸ ቀይሕ መስቀል ዝኾና ካሮሊና ኣይሳ ገሊጸን ኣለዋ። ኣብዚ ዋና ዓብዪ ተፅዕኖ እዩ ነይሩ። ሕዚ ግን ካብ መጠን ንላዕሊ ደስ ኢልና፣ ብጣዕሚ ፀሓይ በሪቑና ክንብል ንኽእል ኢና። ሓንቲ እንኮ ህይወቶም ንሳ ክኸፍሉ ንበረኻ ከይዶም እሞ፣ እዞም ደቅና ጀጋኑ ታሪክ ሰሪሖም ክምለሱ ከለዉ ካብ መጠን ንላዕሊ እዩ ተሓጒስና። ክርስትናይ ትማሊ እዩ ነይሩ። ትወደይለ ዓወት ኢለዮ። ኣብ ትግራይና ክልተ ሰለስተ ግዜ ስዒርናዮም፣ ቀጻሊ ክንስዕሮም ኢና። ኩሉ ግዜ ከዓ ትግራዋይነት እናተኮልዕ እዩ ክነብር። ናይ ቁፅሪ ልዕልነት፣ ናይ ተኹሲ ልዕልነት ዝነበሮ ፀላኢ እዩ ክንድምስስ ኢልና ተበጊስና። እሱ ኣይኮነን ሃዲሙ፣ ሰራዊት ተዋጊኡ ስዒርዎ፣ ብጅግንነቱ በሊፁ። እዞም ዝጨፍጨፉና ከም ወታደር እዮም። እቲ ሓይሎም ተዘይደምሲስናዮም ሓራ ከም ዘይንወፅእ ስለ ዝፈልጥ፣ ምስ ኩልኹም ኢድ ንምሃብ እውን ኢኹም ዕድል ዘይትህቡ እዮም ዝብሉ እቶም ወታደራት። ኢድ ንክተውፅኡ በጢሱ በጢሱ ይሓርኩም። ኢድ። እሳቶም ናይ ኣቦኦም ይገብሩ፣ ኣንሕና ኸዓ ናይ ኣቦና ንገብር። ስረ ናይ ወለድና እዩ። ተኣምር ሰራሕቲ እዮም እቶም ደቅና። ጽብቕቲ ትግራይ ክትኮን እዩ ዝድሊ። ትግራይ ስዒራ፣ ትግራይ ትዕወት፣ ትስዕር እውን እስካዕ መጨረሻ። ሱዳን ናብ ሃገራ ዝኣተዉ ቁጽሪ ስደተኛታት ኢትዮጵያ ብምውሳኹ ሓዱሽ መዓስከር ክትከፍት ከም ዝተገደደት ኣፍሊጣ ኣላ። ዛጊድ ብዓሰርተታት ኣሽሓት ዝቑጸሩ ተጋሩ ስደተኛታት ዘጽለሉሎም ሰለስተ መዓስከራት ኣብ ሱዳን ከም ዘለውን እዚ ሕዚ ዝኽፈት ራብዓይ ማዕኸን ድማ ብሰንኪ ግፍዕታት ዕጡቓት ትምክሕቲ ክልል ኣምሓራ ኣብ ክልላት ኣምሓራን ቤኒሻንጉል ጉሙዝን ዝተፈናቐሉ ስደተኛታት ከም ዝዓርፍሉን ሱዳን ትሪቡን ጸብጺቡ ኣሎ። ኣብዚ ሓዱሽ መዓስከር ተወለድቲ ብሄረሰባት ጉሙዝን ቅማንትን ዝኾኑ ስደተኛታት ከም ዝምደቡ ዝሓበረ እዚ ጸብጻብ፣ ካብ ክልል ኣምሓራ ዝተፈናቐሉ 50,000 ስደተኛታት ናብቲ ስፍራ እናምርሑ ከም ዝርከቡ ኣመልኪቱ ኣሎ። እዞም ወገናት ኣብ መንጎ ሓይልታት ቅማንትን ዕጡቓት ትምክሕቲ ክልል ኣምሓራን ከምኡ እውን ኣብ መንጎ ተወለድቲ ጉሙዝን ሓይልታት ትምክሕቲ ክልል ኣምሓራን ይካየድ ብዘሎ ውግእ ዝተፈናቐሉ ከም ዝኾኑ እቲ ዜና ወሲኹ ሓቢሩ ኣሎ። ኣብዚ ሕዚ ሰዓት 3,000 ዝኾኑ ስደተኛታት ቅማንት ከፍቶም ሒዞም ኣብ ሱዳን ተሰዲዶም ከም ዝርከቡ እቲ ዜና ኣፍሊጡ ኣሎ። ክቡር ዝባና፣ ክቡር ዝባና፣ ኮረቻ ዘይስቀሎ። ድሙቕ እዩ ታሪኽና፣ ድሙቕ እዩ ሕብርና፣ ዘይሃስስ ብጸሎሎ። ሃለዋትናን ድሕንነትናን ብቕልጽምና። መስመርና ፈጸምና ዘይጠወ፣ ዘይጥወ ብሓይሊ። መንገዲ እንትዕገት፣ ኣነሰግሮ ብብልሓት፣ ነሰግሮ ብዓቕሊ። ኣብ መወዳእታ፣ ኣብ መንጎ ሱዳንን ኢትዮጵያን ዝጸንሐ ውጥረት ከም ዝተጋደደ ተገሊጹ። ሱዳን ከም እዋናዊ መራሒት ትካል በየነ መንግስታዊ በዓል መዚ ልምዓት IGAD ኣብ መንጎ መንግስቲ ትግራይን ጉጅለ ፋሽስቲ ኣብይ ኣሕመድን ዝተፈጠረ ግርጭት ንምሽምጋል ተበግሶ ወሲዳ ከም ዝነበረትን ፋሽስቲ ኣብይ ግና ሱዳን ወሪራትኒ ኣላ ክብል ከም ዝኸሰሰን ያሆ ኒውስ ጸብጺቡ ኣሎ። ነዚ ስዒቡ ሱዳን ብቕድሚ ትማሊ ኣብ ኢትዮጵያ ዝነበሩ ኣምባሳደራ ናብ ሃገሮም ክምለሱ ከም ዝገበረትን ኣብዚ ሕዚ ሰዓት ድማ ኣብ መንጎ ክልቲአን ሃገራት ዝጸንሐ ውጥረት ከም ዝተጋደደን ኣብ ዘሻቕል ኩነታት ከም ዝርከብን እቲ ዜና ሓቢሩ ኣሎ። ሱዳን ፋሽስቲ ኣብይ ንቅልውላው ትግራይ ብሰላማዊ ዘተ መዕለቢ ክገብር እንተዘይክኢሉ፣ እቲ ሽግር ብፍላይ ንኢትዮጵያ ከምኡ እውን ነቲ ዞባ ናብ ህውከትን ዘይምርግጋዕን ከይወስዶ ስግኣታ ብተደጋጋሚ እናገለጸት ጸኒሓ እያ። እምበኣርከስ ዝኸበርኩም ተመልከትና፣ ንሎሚ ዝሓዝናልኩም ዜናታት ኣብዚ ላኢምና ኣለና። ብኻልኦት ተመሳሰልቲ ዛዕባታት መሊስና ክንጋነ ኢና። ክሳብ ሽዑ ሰላም። ሃለዋትና ንድሕንነትና ንብቕልጽምና። ትግራይ ትስዕር።